ኣብ ስራሕ ይኹን ኣብ ዝኾነ ማሕበራዊ ዝምድናታት ዝርርብና ናይ ዓወትና መፍትሒ እዩ። ይኹን እምበር መብዛሕትና ከይፈለጥና ንገብሮም 6 ጌጋታት ንብቕዓትና ይጸልዎ ኣለዉ። ናይ ብሓቂ ክትልወጥን ናብ ዝለዓለ ደረጃ ክትበጽሕን ትደሊ እንተኮይንካ እዞም ጌጋታት ብዝርዝር ክንሪኦም ኢና። ሰላም እንኳዕ ናብ ቻናልና ብድሓን መጻኹም። ንቻናልና ሓድሽ እንተሃልኹም ሰብስክራይብ ብምግባር ስድራ ቤትና ይኹኑ። ቀዳማይ ዘረባኻ ኣናኣይስካ ምዝራብ ብዙሓት ሰባት ትሕትና ዘርኡ ይመስልዎም ወይ ድማ ሰባት ከይነቕፍዎም ብምስጋዕ ቅድሚ ሓሳባቶም ምግላጾም ንዘረብኦም ብትሑት ዋጋ የቕርብዎ። እዚ ድማ ነቲ ዝመሓላለፍ መልእኽቲ ሓይሊ የጥፍአሉ ጥራይ ዘይኮነስ እቲ ሰማዕ ንዓኻ ዘለዎ ኣረኣእያ እውን ከም ዝቕየር ይገብር። ንኣብነት መብዛሕትኡ ግዜ ብከምዚ ዝፅዑ ሓረጋት ይጅምር። ምናልባት እዚ ዝብሎ ዘለኹ ዕሽነት ክኸውን ይኽእል እዩ ግን ኢሉ ይቕፅል። ኣነ ብዙሕ ኣይፈልጥን ግን እስኪ ከምዚ ክብል ኢሉ ይጅምር። ዝረብሕ ሓሳብ ኣይኮነን ይኸውን ግን እናበለ ይቕፅል። ናተይ ጥራይ እዩ ምናልባት ክጋገ ክኸውን ይኽእል እየ እናበለ ይቕፅል። እቲ ቀንዲ ምኽንያት ፍርሒ እዩ። ሰባት ሓሳብና እንተዘይፈትዮ እሞ ኣነ ደኣ ቀዲመ ኢለኩም ነይረ እምበር ንምባል ከም መሸፈኒ ንጥቀመሉ ወይ ድማ ኣዝዩ ትሑት ሰብ እዩ ንኽበሃል ብምላይ ዝመፅእ ስሕተት እዩ። ንስኻ ንባዕልካ ኣብ ሓሳብካ ምትእማን እንተዘይብልካ እቲ ሰምዐካ ዘሎ ሰብ ብኸመይ ኣብ ሓሳብካ ክኣምን ይኽእል? ሓደ ኣዝዩ ጠቓሚ ሓሳብ ዕሽነት ክኸውን ይኽእል ኢልካ እንተጀሚርካዮ ሰባት ከም ዕሽነት ክርእይዎ እዮም ዝፅበዩ። ሰባት ብዛዕባ ርእሱ ምትእማን ዘይብሉ ኩሉ ግዜ ቅሬታ እናበለ ዝዛረብ ሰብ ክሰምዕዎ ኣይደልዩን እዮም። ኣብ ክንዲ ዘረባኻ ተናኣስ ብንጹርን ብትብዓትን ጀምሮ። ሓሳብካ ጌጋ ክኸውን ይኽእል እዩ፣ እዚ ንቡር እዩ፣ ግን ድማ ጌጋ ክትኸውን መስል ከም ዘለካ ኣሚንካ ትዛረብ። ኣብ ክንዲ ኣነ ብዙሕ ኣይፈልጥን ግን ትብል ብናተይ ኣረኣእያ ወይ ካብቲ ዝተዓዘብኮ በል። ኣብ ክንዲ እዚ ዝብሎ ዘለኹ ጽቡቕ ኣይኮነን ይኸውን ግን ትብል ሓደ ሓሳብ ኣለኒ ንሱ ድማ ኢልካ ቐጽል። ቃልካ ዋጋ ዘለዎ ክኸውን ቅድም ንስኻ ዋጋ ክትህቦ ኣለካ። ሓሳባትካ ክቡር ፍርያት ከም ምዃኑ መጠን ብጽቡቕ ጌርካ ኣቕርቦ። ትሕትና ማለት ርእስኻ ምውራድ ዘይኮነስ ንሓቂ ምኽባር እዩ። ስለዚ ድሕሪ ሕጂ ዝርርብካ ክትጅመር ከለካ ይቕሬታ ወይ ኣይፈልጥኒ ብምባል ዘይኮነስ ሓደ ኣገዳሲ ሓሳብ ኣለኒ ብምባል ጀምሮ። ካልኣይ ንዝርርብ ተመረፁ ባህርታት ኣለዉ ኢልካ ምሕሳብ። ዝርርብ ናይ ውሑዳት ፍሉያት ሰባት ውህበት ጥራይ ዘይኮነን ብዙሓት ሰባት ጽቡቕ ናይ ዝርርብ ክእለት ንምውናን ተወሊድካ ክትመጽእ ከም ዘለካ ይኣምኑ። ኣነ ስቕ ባህሊ እየ፣ ኣነ ከምኡ ዓይነት ተውህቦ የብለይን ወይ ንሱ ባህሪኡ ተዛራበ ስለ ዝኾነ እዩ ብምባል ገዛ ርእሶም የግልሉ። እዚ ግን ካብ ሓቂ ዝረሓቐ እዩ። ሰባት ዝርርብ ክበሃል ከሎ ኩሉ ግዜ ዝጭድር ዘስሕቕ ወይ ማእኸላይ ቃልኡ ዝኸውን ሰብ ጥራይ ይመስሎም። እቲ ሓቂ ግን ዝበለፁ ተዛረብቲ መብዛሕትኡ ግዜ እቶም ህዱኣትን ፅን ኢሎም ሰምዑ ሰባት እዮም። ዝርርብ መድረኽ ኣይኮነን፣ ዝርርብ ድልድል እዩ። ሓሳባትካን ስምዒትካን ንምልዋጥ ድማ ፍሉይ ባህሪ ዘይኮነስ ቁኑዕ ድሌት ጥራይ ዘድሊ። ብዙሓት ሰባት ንዝርርቦም ንምፅባቕ ኢሎም ዘይባህሪኦም ክላበሱ ይፍትኑ። ከምቲ ሰብኣይ ክኸውን ኣለኒ ወይ ከምዛ ሰበይቲ ኮይነ ክዛረብ ኣለኒ ኢልካ ክትሓስብ ከለካ ዝርርብካ ዘይስሕብ ይኸውን። ሰባት ካብቲ ጥቀሙሉ ቃላት ንላዕሊ ነቲ ናትካ ሓቀኛ መንነት እዮም ዝፈትውዎ። ከምቲ ብሽክሌታ ምዝዋር ብልምምድ ዝመፅእ ምዝራብ እውን ብልምምድ ዝመፅእ ክእለት እዩ። ንዝርርብ ተመርፁ ባህልታት ኣለዉ ኢልካ ምሕሳብ ካብ ምንምማር ይርሓቐካ። ሓደ ሰብ ሕፍረት ክህልዎ ይኽእል እዩ፣ እዚ ባህሪ እዩ። ግን እቲ ሕፍረት እናሃለዎ ብኸመይ ትርጉም ዘለዎ ዕላል ከም ዝገብር ክመሃር ይኽእል እዩ። ዝበለፀ ነገር ክሳብ ዝመፀኒ ስቕ ክብል ኣለኒ ወይ ንዝርርብ በቃ ቃላት የብሉ ኢልካ ምሕሳብ ንዝርርብ ይቐትሎ። ጽቡቕ ዝርርብ ማለት ፍጹም ቃላት ምጥቃም ዘይኮነስ ርክብ ምፍጣር እዩ። ሰባት እንታይ ከም ዝበልካዮም ክርስዑ ይኽእሉ እዮም፣ ግን ከመይ ከም ዝሰማዕካዮም ፈጺሞም ኣይርስዕዎን። ተዓዛቢኹን። ጽቡቕ ዝዛረቡ ሰባት ክትዕዘብ ከለካ ንሳቶም እውን ይጋገዩ፣ ይተባተቡን ዘረባ ይጠፍኡምን ከም ዝኾነ ዝተውዕል። ፍልልዩ ንሳቶም ብዛዕባኡ ኣይጭንቑን እዮም። ኣብቲ ሰብ ተኮር ኣነ እንታይ ክብል ኣለኒ ካብ ምባል እዚ ዛረብ ዘሎ ሰብ እንታይ ይስምዖ ኣሎ ናብ ምባል ተሰጋገር። ትኩረትካ ካብ ርእስካ ናብቲ ካልእ ሰብ ክቕየር ከሎ እቲ ባህሪኻ ኣይፈቅድን ዝብልሑ ይጠፍእ። ንዝርርብ ተመርፁ ባህርታት ኣለዉ ኢልካ ምሕሳብ ንርእስካ ኣብ ቤት ማእሰርቲ ምእታው ማለት እዩ። ዝርርብ ንኩሉ ሰብ እዩ። ንስኻ መንነትካ ሒዝካ ብቕንዕናን ብትሕትናን ክትቐርብ ከለካ ካብ ዝኾነ ተወሳኺ ንላዕሊ ጎበዝ ተዛራቢ ትኸውን። ዝርርብ ተውህቦ ዘይኮነስ ድሌት እዩ። ሳልሳይ ደስ ዝብል ዝርርብ ክገብር ኣለኒ ኢልካ ምሕሳብ። ሓደ ሰብ ደስ ዝብል ወይ መሳጢ ዝርርብ ጥራይ ክገብር ኣለኒ ኢሉ ክጭነቕ ከሎ እቲ ዝርርብ ካብቲ ቀንዲ ዕላማ ይወፅእ። እቲ ዕላማ ርክብ ምፍጣር ክኸውን ከሎ ንሕና ገና ምናቕ ነቕይሮ። ኩሉ ግዜ ደስ ዝብል ክትኸውን ምስ ትፅዕር ኣእምሮኻ ዕረፍቲ ይስእን። ቀፂለ እንታይ ዘስሕቕ ነገር ክዛረብ ኣለኒ እቲ ዝበልክዎ ዶ ደስ ኢልዎም ይኸውን እናበልካ ትጭነቕ። እዚ ፀቕጢ እዚ ድማ ካብቲ ዝርርብ ብባህርያዊ መንገዲ ከም ትወፅእ ይገብረካ። ኣብ ክንዲ ምስቲ ሰብ ዘለካ ኣብ ውሽጢ ኣእምሮኻ ምስ ሓሳባትካ ተኸታዕ ትኸውን። ኩሉ ግዜ ጥዑም ጥራይ ክትኸውን ምስ ትደሊ እዚ ሓቀኛ ስምዒትካን ሓሳባትካን ትቐብሮ ኢኻ። ሰባት ምስ ሰብ እዮም ክራኸቡ ዝደልዩ እምበር ምስ ፍጹም ሰብ ኣይኮነን። ሓደ ግዜ ድኻምካ፣ ጭንቀትካ ወይ ዘይተረድእካ ነገር ክትገልጽ ከለካ እቲ ዝርርብ ዝያዳ ትርጉም ይረክብ።
اتدس زبل كخون طراي زفتن سب كن مأخلاي درجة حيزي تعرف هوات كل جزي حانتا يكونتن حزن الله صقم الله رزين كتعلو دس زبل زرب طراي كبرنا زبل سب كابزوم رزين ترقم زلهم على لاتي هادميو زي دما اتركب عميو كي خيوني عكتو أب زرب حد جدي سقطا كله نبريو اتدس زبل كخون زدل سب كن نت سقطا بزخول نقدر كمول إيجادل زي دما زيت اللي زربا كم زرب ወይ ዘይ ምስጥ ዕላል ከም ሰፍሒ ይገብሮ ፀጥሳ እሰብሃል ነገር ንምስትንታብ ዝውሃብ ዕድል ምዃኑ መርዳእ የድሊ ካብ ኣነ ናብ ንስኻ ትሰጋገር ኣነ ከመይ ይመስል ኣለኹ ካብ ምባል እቲ ሰብ እንታይ ይብል ኣሎ ናብ ምባል ተመለስ ዝበለፀ መሰጥ ዝርርብ እቲ ንሰባት ብቐንዕና ሰሚዑ እዩ ተራ ሰብ ምዃንካ ተቐበል ኩሉ ግዜ ኣስሓቂ ወይ ጥበባዊ ክትኸውን ግዴታ ይብልኻን ተራ ዕላል ተላ ሰላምታት ሓቀኛ ስምዒትን ዝበለፀ ርክብ ዝፈጥር ምስቲ ስምዒት ኩን እቲ ዝርብ ዝሕዝ እንተኾይኑ ሓቢርካ ሓዘን ዝሕረቕ እንተኾይኑ ሕረቕ ዘስሐቕ እንተኾይኑ ድማ ስሓቕ ዝርርብካ ምስቲ ኩነታት ይዛመድ እምበር ኩሉ ግዜ ጥዑም ክኸውን ኣይትግበሮ ዝርርብ ከም ሓደ ዋሕዚ ማ እዩ ሓደ ግዜ ሃዲኡ ይፈስስ ሓደ ግዜ ይፍልፍል ነዚ ኩሉ ኩነታት ብፀጋሚ ምቕባል እዩ ነቲ ዝርርብ ሓቀኛን መሳጥን ዝገብሮ ደስ ዝብል ክኸውን ኣለኒ ዝብል ፀቕጢ ውሩድ ደሞ ምስቲ ሰብ ክህሊ ኣለኒ ዝብል ዕላማ ሓዝ ሽዑ እቲ ዝርርብ ብባህሪኡ መሳጢ ክኸውን እዩ ራብዓይ ኣብ ድኹም ጎንኻ ቃልቦ ምግባር ኣብ ድኹም ጎንኻ ምትኳር ንባዕልካ ምእሳር ማለት እዩ ኣብ ዝርርብ ከለኻ ሓንቲ ቃል ተተጋጊኻ ወይ ድምፅኻ እንተተቀጢጡ ወይ ድማ ገለ ነገር እንተጠፊኡካ ንዓኻ እቲ ስሕተት ኣዝዩ ዓቢ ኮይኑ ይስምዓካ ሕጂ ክነቕፉን እዮም ከም ዘይፍልጥ ክፈልጡን እዮም ኢልካ ትጭነቕ እቲ ሓቂ ግን እቲ ሰምዓካ ዘሎ ሰብ ነቲ ስሕተትካ ኣየስተውዕልን ክኸውን ይኽእል እዩ ወይ ድማ ከም ንቡር ሰብኣዊ ጌጋ ወሲዱ ይሓልፎ እዩ ንስኻ ግን ነቲ ድኽመትካ ብመጉልሕ መነፅር ስለትጥምቶ ንመላእ ዝርርብካ ይፀድምዎ ኣብ ድኹም ጎንኻ ከተተኩር ከለኻ ኣእምሮኻ ካብቲ ዘረባ ውፅኡ ናብ ውሽጥኻ ይጥሕል እቲ ሰብ ዝብሎ ዘሎ ኣይትሰምዖን ኢኻ ምክንያቱ ውሽጣዊ ድምፅኻ ኢድካ ይቅንጥቀጥሎ ክዳንካ ተቐዲዱሎ ወይ እንግሊዝኛካ ድኹም እናበለ ይጨነቐካ ስለ ዘሎ እዚ ድማ ካብቲ ዝርርብ ፋሕ ከም ትብል ይገብረካ ኣነ ክንተባተብ ኢልካ እንትትጨኒቕካ ብርግፅ ክንተባተብ ኢኻ ኣብ ድኽመትካ ከተተኩር ከለኻ ትፈርሕ ምስ ፈራሕካ ድማ ተወሳኺ ጌጋታት ትሰርሕ እዚ ድማ ሓደ ናይ ጌጋ ዓንኬል ይፈጥር ኣብ ክንዲ ብዛዕባ ድኽመትካ ትጭነቕ ብዛዕባ እተመሓላልፎ ዘለካ መልእኽቲ ጥራይ ክትሓስብ ኣለካ ሓደ ሰብ ማይ ብጣዕሚ ክፀምእ ከሎ እቲ ማይ ዝሓዘሉ ብርጭቆ ተሰቢሩ ወይ ፅሩይ ምዃኑ ኣየገድሶን እዩ ጥራይ እቲ ማይ ሃልዎ ዝርርቡን ከምኡ እዩ ሰባት ካባኻ ጥቕሚ ሓሳብ ምፅንናዕ ወይ ዕላል እዮም ዝደልዩ ንስኻ ግን ኣብቲ ሓሳብካ ተቕርበሉ መልክዕ ድምፅኻ ኣዘራርብካ ትርኢትካ ጥራይ ከተተኩር ከለኻ ነቲ ትሕዝቶ ተጥፍኦ ፍጹምነት ፍቱው ኣይኮነን ሰባት ምስቶም ጌጋ ዝሰርሑን ድኽመቶም ዘይሓብኡን ሰባት ክዕልሉ ዝያዳ ቅሳነት ዝስምዖም ፍጹም ክትኸውን ኣይትፅዓር ኣቐልቡኻ ናወፃእ ግበሮ ብዛዕባ ርእስኻ ምሕሳብ ኣቋርፅ እሞ እቲ ሰብ ዝብሎ ቃላት ምቁፅራ ወይ ሕብሪ ዓይኑ ንምፍላጥ ትፈትን ኣቐልቡኻ ናወፃእ ምስ ዝኸውን እቲ ናይ ውሽጢ ጭንቀት ይሃድእ ድኽመትካ ተቐበሎ ገለ ነገር ተጠፊኣትካ እዚኣ ጠፊኣትንላ ወይ ብትግርኛ ክገልፆ ፀገመን ሓሳብ ኣሎ ምባል ንነብስኻ ሓራ ይውፅኣ ድኽመትካ ምስ ኣመንካሉ ንዓኻ መጥቃዕቲ ክኸውን ኣይኽእልን እዩ ኣብ ድኽመትካ ምትኳር ማለት ፀሓይ ኣላ ብርሃን ኣሎ ንስኻ ግን ኩሉ ፀሊም ኮይኑ ይርአየካ ድኽመትካ ንዝርርብካ ኣይገልፆን እዩ ድሌትካን ቅንዕናኻን ግን ይገልፆ እዩ ሓምሻይ ዓርስኻ ምውድዳር እቲ ንዝርርብ ናብ ውድድር ዝቕይር መርዚ ብዙሕ ግዜ ምስ ሰባት ክንዕልል ከለና ብዘይፍላጥና ነቲ ዝብሎ ዘሎ ምስ ሂወትና ምስ ንብረትና ወይ ምስ ዓወታትና ናወዳድሮ እዚ ድማ ንዝርርብ ካብቲ ሓቀኛ ዕላምኡ ርክብ ኣውፅኡ ናብ ስነ ልቦናዊ ኪናት ይቕይሮ ሓደ ሰብ ፅቡዕ ዕረፍቲ ሕሊፈ ኢሉ ክነግረካ ከሎ ንስኻ ብቕፅበት ኣነ ድኣ ዝሓለፈ ዓመት ኢልካ ትጅምር ወይ ድማ ሓደ ሰብ ፀገም ክነግረካ ከሎ ናተይ ድኣ ዝገደደ እዩ ትብል እዚ ዓርስኻ ምውድዳር ነቲ ሰብ ክትሰምዖ ካብ ዘይምድላይ ዝመፅእ ኮይኑ ኣነ ካባኻ በልፅ ወይ ካባኻ ዝገደደ ተጎዲኡ ንምባል ዝግበር ናይ ስልጣን ቃልሲ እዩ ብኣንፃሩ ድማ እቲ ትዛረቦ ዘለካ ሰብ ካባኻ ዝበለፀ ቃላት ዝበለፀ ትምህርቲ ወይ ሃብቲ ዘለዎ ኮይኑ ተሰሚዕካ ንርእስኻ ምውራድ ትጅምር እዚ ሰብ እዚ ክንዲ ዝፈልጥ እንተኮይኑ ኣነ እንታይ ክዛረብ ክእል ኢልካ ትፈርሕ እዚ ምውድዳር ዝንዓኻ ድምፂ ከም ትስእን ይገብረካ ዝርርብ ግን ናይ ማዕረ ሰባት ርክብ እዩ ነፍሲ ወከሰብ ድማ ናቱ ፍሉይ ዋጋ ኣለዎ ምውድዳር ንሓጎስ ይሰርቆ ይበሃል ሓደ ሰብ ብዛዕባ ዓወት ክነግረካ ከሎ ንስኻ ምስ ርእስኻ እናወለድኻ ኣነ ግን ከምኡ ኣይገበርኩልካ ክትሓስብ ተጀሚርካ እቲ ንዑ ክትሕጎሰሉ ዝግብአካ እዋን ናብ ናይ ቅንዕ ወይ ናብ ናይ ጣዕዛ ስምዒት ይቕየር ሽዑ እቲ ዝርርብ መቐረቱ ይስእን ኣእምሮኻ ኣብ ምውድዳር እንተሃልዩ እቲ ሰብ ዝብሎ ዘሎ ቃላት ኣይትሰምዖን ኢኻ ንስኻ ጥራይ ኣብቲ ኣነ ዝብል ዓንኬል ተሽከርካር ትህሉ ዝርርብ ድልል ክኸውን ነይርዎ ንስኻ ግን ብምውድዳር ጌርካ መንደቕ ትሰርሕ ኣለኻ ዝርርብ ውድድር ኣይኮነን ዕላል ማለት ሓደ ካብ ሓደ ዝበልፀሉ መድረኽ ዘይኮነስ ሓሳብ ንሓሳብ ዝተሓላለኸሉ ባይታ ምዃን ተረዳእ
نتفولي نتندقو اتسب كواخا سفلي تمكروي بلجان تحليو كم ناي تمرت عدلو سودنبر مسناتخا اي تودادرو نسخة صبو غيرهايو انون كابخا مهار لخ بمبال تبعتيو اب تحج زلو سب اتكر اتسب اب قدميخا زلو نمنت نبر ننبرتو وين سلطان ايكونن بس سب او منت ترخب عوت سبا تخبر حادث صبو نجر كنجركا خلو نعاها كم زغدلكا غيرخا اي تسدو نات عوت ناتكا كيسار ايكونن عرس خمس سبات كتودادر خلخا نرأسها ويل علسب ويدما تحت سب تقبرع قلت إقر كاب حق زرحا غيو حق أنيان مسات انزرر بمتق نسخة فوليها آنون فولي إزبل الرأي مزهلو وكايو نمود دار أو وقيتها نمرد أمستمتق زرربخا ترقم زلون زحقسوني هون شاد شاي بدنبي زي مدلاو كي تعتقا ناب عودة قنبر مقتاويو زررب لك أحكام حدا قعزايو ناب حربوتا كتبت عند رليخا كارتا كلوكا ويدما نابيت خيد حمد لك تفلت إقبع بدن بزي مدلاو كبحر خلو بزعوات سب بزعوات بوتا وي بزعواتك تزارة ولا تدلي زعبا من محبريتا وي حساب كي حسخا ناب زررب مقتاو مالتيو بدن بزي تدالو سب زررب نبجمار وين مقصالي تسقاميو كما يلخا كاب زول حتى حالفو زقصل زعبا سلزيبلو اتزررب قلطي في موت قد مدلونت مالتكن نقول قالات خا مصحف مالت يكونس ابز علالزي كلتا سلسه زرب زلعل نطبات كلونا لو الخام حساب مالتيو نسبة تزارب كم زلك بدن بتزي تدليخا نسبات زهاسي وي زي مطن قالات كتقم تخليخا نابنت اب حزن زلو سب مس حد حقو زلو سب زغبر علال يفلاليو بزعبات سبر كنتاتن اشت حبريتا مدلاو نزرب خا ترغم يهوا بدن بزي تدالو سب كل جزيرة تزرب كال سب كمرح يصبا እዚ ድማ ከም ተገዳስነት ዘይብሉ ሰብ ጌርካ ከም ተወሰደ ይገብረካ ዝርርብ ህያብዩ ሓደ ጽቡቕ ሓሳብ ወይ ሓበሬታ ሒዝካ ምምፃእ ድማ ነቲ ሰብ ምኽባር ማለት እዩ ቅድሚ ምዝራብካ ሓሳባትካ ብኣእምሮካ እንተዘላሊኻዮም ዘረባኻ ፋሕ ዝበለ ዝደጋገም ወይ ርእሲ ሓሳብ ዘይሓዘ ይኸውን እዚ ድማ ንሰማዕቲ ይሰልችዎም ብደንቢ ምድላው ማለት ነቲ ሓሳባት ፀቢቕካ ምብሳል ማለት እዩ እቲ መን እንታይ ስለምንታይ ሕተት ቅድሚ ምስ ሰብ ምዝራብካ ምስ መን ይዛረብ እንታይ ክዛረብ ንኽእል ዕላማ ዝዝርብ እንታይ ኢልካ ንርእስኻ ሕተታ ፅን ኢልካ ስማዕ እቲ ዝበለፀ ድልውነት ቅድሚ ምዝራብካ ነቲ ሰብ ፅን ኢልካ ምስማዕ እዩ ካብቲ ንሱ ዝብሎ ዘሎ ቃላት ንስኻ ትዛረቡ ሓሳብ ክትረክብ ትኽእል ኢኻ ንፁር ዕላማ ይሃሊኻ ዝርርብካ ንምስሓቅ ድዩ ሓበሬታ ንምልውዋጥ ድዩ ወይስ ንምፅናናዕ ዕላማኻ ምስ ትፈልጥ ኣዘራርባኻ ብባህሪኡ ይዳሎ ብደንቢ ዘይምድላው ንዝርርብ ፋሕ ዝበለን ዘይምስጥን ይገብሮ ዝርርብ ልክዕ ከም ፅቡቕ ምግቢ እዩ ንምቕራብ ግዜ ወሲድካ ክትዳለወሉ ከለካ ቅድመ ድልውነት ምስ ዝህልወካ ምትእምማንካ ይውስኽ ዘረባኻ ይጥዕም ንሰባት ዘለካ ኣኽብሮት ድማ ይግለፅ ድልውነት ናይ ፅቡቕ ዝርርብ ፍርቂ ዓወት እዩ ንሎሚ ዘዳለኩልኩም መደብ እዚ ይመስል ኣብ ዝቕፅል ቪድዮ ብካልእ ኣገዳሲ ርእሲ ክሳብ ንራኸብ ሰላም ፅንሑ